ሰላም ከመይ ቀኒኹም ክቡራት ወለዲ እንኳዕ ደሕና መጻኹም ላብ ኪድስ ፉድ ወርልድ ትግርኛ ሎማዓንቲ ከምቲ ልሙድ ልደቅና ብጣዕሚ ጠቃሚ ጥዕንኡ ልተሓለወ ብዙሕ ጉድኣት ለይፈጥሩ ጥዕንኦም ክሻብ መጨረሻ ሓልዮም ልኽነብሩ ካብ ልገብሩ ምግብታት ውሽጢ ብክልተ መልክዑ ልተዳለየ ቺፕስ ወይ ድማ ፍሬንች ፍራይስ ሒዘ መጽየ እኒአኹ ብመልክዕ መክሰስ ወይ ድማ ጣዓሙት ከምኡ ድማ ብመልክዕ ስናክ ኣብ ትምህርቲ ቤት ሒዘምዎ ክኸዱ ልኽእሉ ማለት እዩ ላፍተ ደላልዋ ክንኣቲ ተለና ያው ትዋና ጥረ ኣቕሓና ድንች እዩ ማለት እዩ ድንች ብክልተ መንገዲ እየ ክሰርሖ ተቐዳማይ መንገዲ ብፀባ እንትኾን ተኻልኣይ መንገዲ ድማ እዚ ምስ ሰርሕና ብቐጻሊ ክንሪኦ ኢና ማለት እዩ መጀመርያ ያው መጢነ ለዳለኽዎ ድንች ሙሉእ ብሙሉእ ቀርፊቱ ይልሕፅ ኣለኹ እዚ ደቀይ ኣነ ቀርፊት ድንች ምብላዕ የለመዱይ ስለለይፈትይዎ ወይ እምበይ ኣብቲ ቀርፊቱ ለሎ ጥረ ነገር ኣድላይ ስለልኾነ እንድሕር ደቅኹም ፍቃደኛ ኮይኖም ተልምገቡ ይምረፅ ማለት እዩ ብዚ መልክዑ ለሒፀ ምስ ወዳእኹ ያው ደቀይ ትሪእዎም ኣለኹም ብችኮላ ይፅበይ ኣሎ ማለት እዩ ክበልዑ ድሓረ ያው ሓፂበዮ እየ ሓፂበ መፂላ ይኸትፎ ኣለኹ ክክንዲ ገይረዮ ኣነ ብዝትሪእዎ ኣለኹም መጠን ካብዚ ኣርቂ ቀቢልኩም ወይ ድማ ኣርጉድ ኣቢልኩም እውን ምኽታፍ ይከኣል እዩ ኣነ ብዚ መጠን እዚ እየ ልመርፅ ብርግፅ ብባዴላ ለምጥባስ ርቕቕ ተልብል ይምረፅ ማለት እዩ ቶሎ ምእንታን ክበፅሐልና ብዚ መልክዕ እዚ ከም ትሪእዎ ኣለኹም ኣዳልዩ እኒአኹ ፍርቁ እየ ክገብሮ ብክልተ መንገዲ ከምቲ ዓንቱ ልገለፅኹ ብክልተ መንገዲ ስለለዳልዩ ማለት እዩ ፍርቁ ኣብቲ ካልኣይ ክንጥቀሙ ኢና ማለት እዩ ብምቕጻል እቶም ኣድለይቲ ዝኾኑ ነገራት ቅመማ ቅመም ክውስኸሉ እየ ማለት እዩ እዚ ልተጠሓነ ፃዕዳ ሽንኩርቲ ብዝንጅብል ማለት እዩ ብጣዕሚ ንእሽተይ መጠን ተጠቂመ ያው ደቀይ ስለ ዕብይ ዝበሉና ስለለመድዎ እዩ እዚ ጸሊም በርበረ እዩ እቲ ፃዕዳ ሽንኩርቲ ከም ምርጫኹም ማለት እዩ ብተወሳኺ ፀባ ያው ናይ ላሕሚ ፀባ ማለት እየ ካብኡ ድማ ብጣዕሚ ንእሽተይ ጨው እዚአን እንተን ዋና ዋና ንጥረ ነገራትና ማለት እዩ እቲ ዋና ነገር ኣብዚ እንታይ እዩ ና ዘይቲ ጉዳይ እዩ ማለት እዩ ዘይቲ ብጣዕሚ ኣብ ፍሬንች ፍራይስ ብዙሕ ግዜ እቲ ዋና ጎዳኢ ነገር ንጉድኣት ከጋልፀና ልኽእል ነገር ዘይቲ እዩና ኣብዚ ሬሲፒ እዚ ድማ ዘይቲ ብልተኽ ኣለ መጠን ብጣዕሚ ኦልሞስት ላብ ዚሮ ልተፀግዐ ብልኾነ መጠን ኢና ክነዳልዩ ማለት እዩ ደቅና እውን ጥዕኖም ንምሕላይ ስለዚ ዘንረአኹም እውን ብጣዕሚ ንእሽተይ ናይ ዘይቲ መጠን ልክዕ ሕምባሻ ወይ ቅጫ ልኽነጋገር ኣብ ባዴላ ንጥቀሙ ዓይነት መጠን ማለት እዩ ድሓረ ምስ ብደንቢ ገይሩ ምስ ሞቐለይ ወይ ድማ ምስ ረሰነለይ ትልዳለኽዎ ብደንብ ሓዋዊሰ እትየ እኒአኹ ማለት እዩ ንእሽተይ ማይ ወሲኸሉ ምክንያቱ ዘይቲ ለብዙሕ ስለለይብሉ ካልኣይ ድማ ለስላሳ ደረቕ ለይኾነ ክሪስፒ ለይኾነ ዓይነት እየ ገይረ ከዳልዩ ደልየ ማለት እዩ ምክንያቱ ደቀይ ደረቕ ትኾን ተሎ ኣይመርፁ ደቅኹም ደረቕ ክኾነሎም ልመርፅዎ ተኾይኖም ከምቲ ኣነ ልወሰኩኹ ማይ ለይምውሳኽ ብተወሳኺ ድማ ከምቲ ኣነ ኸዲነዮ እኒአኹ ኸዚ ለይምኽዳን ይከኣል እዩ ማለት እዩ ደቀይ ልስሉስ ትኾን ተሎ እዮም ልፈትይዎ ስለዚ እዚ ለዳለኹ መጀመርያ ክሻው ልበስለና ተኻልኣይ ክነዳል ኢና ማለት እዩ እዚ እንታይ እዩ መጀመርያ ልወሰኽዎ ከምቲ ንዓንቶ ፃዕዳ ሽንኩርቲ ብዝንጅብል ተጠሓነ ጸሊም በርበረ ብምቕጻል ና ልተጠሓነ ሮዝሜሪ ወይ ድማ ና ጥብሲ ቆፅሊ ማለት እዩ ኣዝመሪኖ ወሲኸ እኒአኹ ተጠሓነ እንድሕር ለይብልኩም ዋላት ፍሬሽ ኣብ ላዕሊ ኮፍ ምባል ይከኣል እዩ ንእሽተይ በርበረ ምናልባት ደቅኹም ምርር ዝበለ ነገር ልፈትዩ ዓይነት ኮይኖም በርበረ ንእሽተይ ብጣዕሚ ንእሽተይ መጠን ተጠቂመ ኦልሞስት ልከለር ልኣክል ማለት እዩ ድሓረ ብዝመልክዑ ያው ዘይቲ ጨው የውዚኡ ክሓውሶ ኣብትና መጀመርያ ለቲ ዘይቲ ምስ ባዕሉ ምሕዋስ ይከኣል እዩ ኣብቲ ከምዚ ኸዚ ልገብሮ ኣለኹ ማለት እዩ ዘይቲ ኣብዚ ዘይቲ ተገይረ ደጊም ኣብቲ ባዴላ ኣይገብሪ ማለት እዩ ብዘንረአኹም እውን መጠን ተጠቂመ እኒአኹ ድሓረ ጨው እውን ንእሽተይ
بتعمل اشتيجو قورو اللي مالتيو بزملكو زي حواويسة اتحادم مسود أخو خاتيه سلازي توانا نجار أو زي تعيو وانا خنحسول للا نجار حدا صنعات خم لجلصوه فرنش فرايز بقدام النت ህጻናት ካብ ልመርጽዎም ቬጅቴብልስ ምርትታት ሓደ እዩ ማለት እዩ ብቀዳምነት ይመርጽዎ ንምንታይ ብዙሕ ግዜ ፍራይድ እዩ ተጠቢሱ ዝቀርብ ነገር ስለለኾነ ፍራይድ ለኾነ ምግቢ ድማ ናብ ጥዑም ናብ ምዃን ባህሪ ስለለሎ ስለልጥዕሞም እዮም ልፈትይዎ ማለት እዩ ነገር ግን እቲ ሕማቅ ነገር እንታይ እዩ ፍሬንች ፍራይስ ብብዙሕ ዘይቲ ዝጥበስ ነገር ስለለኾነ ኣብ ጥዕናና ከቢድ ተጽዕኖ እኒኦ ማለት እዩ ብፍላይ ንስኳር በሽታ ለይተደለየ ነፍሲ ክብደት ምውሳኽ ከምኡ ድማ ንዳያቤትስ ይቅርታ ቅድም ገሊጽ ዳያቤትስ ወይም ድማ ንልቢ ሕማም ናምቅላዕ ዕድልና ብጣዕሚ ሰፊሕ እዩ ልኾን ለህፃናት እውን ሃሙ ማለት እዩ ኩለና እዩ እና ኣብዚ ከዝለዳል ኣለኹ ነገር ግን ከም ትረኽምዎ ዘይቲ ኦልሞስት ካፍቱ ምግቢ ንምስራሕ ንጥቀመውን ልንዓሰ መጠን ተጠቂመን ኢኹ እዚ ማይ እዚ ንምንታይ ወሲኸሉ ከይሓረኒ ጸባ ስለለሎ ተሎና ምቅጻል ባህር ስለለሎ ከይሓረኒ ምእንታን ካልኣይ ድማ ትልስላሲኡ ሒዙ ክቕጽል ምእንታን ብልብል እዩ ወሲኸሉን ኢኹ ማለት እዩ ከምታ አንተወል ገለጽኽዎ ደረቕ ተደልዩ ተኮይንኩም ግን ትማይ እውን ለይ ምውሳኽ ወይ ድማ እቲ ምኽዳን እውን ምሕዳግ ማለት እዩ ለይ ምኽዳን ብዋናነት ቱናይና ናደቀና ምርጫታይ ዓይነት እዩ ልብል ነገር እዩ ማለት እዩ እንድሕር ደቅኹም ሃምና ደቀይ ልስሉስ ዝኾነ ቺፕስ ልፈትዩ ኮይኖም ተኣነ ልኽተለለኹ ፕሮሲጀር ምኽታል ጥራሕ እዩ ማለት እዩ ካሊእ ክንሓስቦ ለና ነገር ኣብዚ እንታይ እዩ ድንች ብፍላይ ድማ ኣብ ዓድና ብዋናነት ንጥቀሞ ጻዕዳ ድንች እንታይ ዓይነት ባህሪ እኒኤዎ ስታርች ለምርቶ ስታርች ላብ ስኳር ናብ ምቕያር ባህሪ እኒኤዎ ላብ ሽኮር ናብ ምቕያር ባህሪ ስለለለዎ ድሕሪ ምምጋብና እንቅስቃሴ እንድሕር ለይ ንገብር ኮይና ላብ እቲ ኢንሱሊን መጠንና ተጽዕኖ ይፈጥረሉ እሞ ድሕር ና ሽኮር ሕማም ተቃላዕነትና ሰፊሕ ክኾን ይገብሮ ማለት እዩ ስለዚ ብተወሳኺ ድማ ያው ክብደትና እውን ለይተደለየ ክብደት ልኽንውስኽ ይገብረና ስለዚ ህፃናት ቅድሚ ምህራሶም ክንህቦም የብልናይ ማለት እዩ እዚ በሊዖም ክጫወቱ እዮም እዚ ማለት ወይ ካብ ምህራሶም ምስተልዓል ወይ ድማ እዚ ምስ በልዑ ልህርስሉ ዕድል ኣብ ልይህልይሉ ሰዓት ንኣብነት ኣነ ደቀይ ማእዘየ እዚ ምግቢ እዚ ልህቦም ሓደ ብዙሕ ግዜ ካብ ትምህርቲ ሰዓት ወፃኢ ንጉሆ ይቅርታ ኣጋምሸት ካብ ምህራሶም ምስተልዓሉ እዚ ማለት ደቀይ ብዙሕ ግዜ ታዮም ለሚዶም ምሳሕ ሰዓት ምሳሕ በልዮም ንሽተይ ምስተጫወቱ እና ምህራስ ማለት እዩ ካብ ምህራሶም ምስተልዓሉ ብመልክዕ ጣዓሙት እዮም ልበልዑ ብድሕሪኡ ብዙሕ ሰዓት ናብ ምጭዋት ሰዓት ስለለለዎም ማለት እዩ ወይ ድማ ትምህርቲ ቤት ክኸዱ ተለዉ ብመልክዕ ስናክ እዮም ሒዞምዎ ዝኸዱ ስለዚ እዚ ማለት እንታይ እዩ ስታርች ይቐልጥሎ ማለት እዩ ኦሬዲ ይጥቀምዎ ማለት እዩ ስለዚ ጥዕንኦም ንኽሕለ ብዚ መንገዲ እዚ ተንምግቦም እዚ በሊዖም ክርሱ ከም ለይብሎም ማለት እዩ ተዋና ነገር ስለዚ ከም ዝድረኹምዎ ብደንብ ኣገላቢጠ ምሰብሰልኽዎ ኣውሪደዮ እኒኢኹ ብምቕጻል ድማ ያው ኣብ ገዛና ለዳለናዮ ኬቻፕ ማለት እዩ ክንውስኽ እዚ ኸዚ ትሪእዎ ኣለኹም ኬቻፕ ኣብ ገዛ ይዳለዮ ያው ብመልክዕ ብጣዕሚ ቀሊል እና ምንም ለይጸግም ዓይነት ምድላውዮ ቀጻሊ ቪድዮ ክሰርሕ እየ ነገር ግን ለኹልኹም ወለዲ ክመኽረኩም ልደሊ ነገር ብልተኽኣለና መጠን ንደቅና ዝተዓሸጉ ነገራት ተሪንምግቦም ንኣቶም ንመጻልሕ ተባሂሎም ልዳለዩ ፕሪዘርቫቲቭስ ብጣዕሚ ብዙሕ ኬሚካል ኣለዎም እዮም ስለዚ ብፍላይ ልካንሰርና ምቅላዕ ዕድልና ሰፊሕ ስለልገብሮ ልደቅና ጥራሕቲ ይኾነ ንባዕልና እውን ኣብ ገዛ ልተዳለየ ንጥቀም ኢለይ መኽረኩም ና ገዛና መምርሒ ሓደ መምርሒ ዝተዓሸገ ምግቢ ለይምብላዕ እዩ ብዚ ኣጋጣሚ ኤክስፒሪየንስ ክኾነኩም ሼር ክገብረኩም ልደሊ ነገር እዩ ማለት እዩ ቀፂለት ኣብቲ ባዴላሱ ተይዝሓለ ማለት እዩ ረሲኑ ልሃለየ ቱ መጀመርያ ለዳለኹ እትዮ ከም ትልረኹምዎ ካሊእ ምንም ዓይነት ተወሳኺ ዘይቲ ተጠቐምኩ
مجمريا الرقم وشت لا تخوي زما يزي الجورة للخ مخنيات ያው ከምቲ ንዓንቶ እዩ እዚውን ልስሉስ ኢሉ ኣኻትም ኸርእየ ብክልቲኡ መልክዑ ኸዘዳልዩ እኒኹም ብሓዲኡ መንገዲ እየ ለዳልየሎም ስለዚ እዚ ትበርበረ ለለዎ ሕና ኢና ክነበልዖ ማለት ኢሉ ማዓንቲ ምስ በዓል ገዛይ ስለዚ ያው ተመሳሳሊ ስለልኾነ እቲ ፕሮሰስ ክደግሞ ኣድላይ ይኾነ ንኣኻትም ውን ጊዜኹም ከይውድአልኩም ኣገላቢጠ ብደንቢ ኣብሲለዩ እኒኹ ማለት እዩ ዋላ ከለሩ እዚ ለት ናብ መጀመርያ ብጣዕሚ ፅቡቅ ኮይኖም እዮም በሲሎም ስለዚ ተረዳእኹምኒ ወይ ድማ ብደንቢ ክትሓስብሉ ልገበርኩኹም ይመስለኒ ደቅና ብልተኸኣለና መጠን ካብ ብዙሕ ፋት ለለዎም ብፍላይ ድማ ባድ ፋት ንብሎም ከምዚ ዓይነት ምጥብባስ ውሽጢ ልግነዩ ክረሕቁ ጌርና ጥዒንኦም ሓሊና ብዚ መንገዲ እዚ ኣብ ገዛ ዝተዳለየ ነገር ጥራሕ ብፍላይ ኣብ መንገዲ ንደቅኹም ምግቢ ብፍላይ ድማ ፍሬንች ፍራይስ ኣይትግዝኡ ሓደራ ክብለኩም ይደሊ ኣብ ገዛና ግን ብዚ መልክዑ ብቐሊሉ ክነዳልዮ ንኽእል ኢና ብፍላይ እቲ ድንች እንተኾይኑ በሳሊ ተኾይኑ ብቐሊሉ ክነዳልዮ ንኽእል ኢና ማለት እዩ ናሎማዓንቲ ምግብና እዚ መስል ክትምክርዎ ይዕድመኩም ስለልተኸታተልኩም የመስግን ሰብስክራይብ ግበሩ ሓድሽቲ ተኾይንኩም ኮሜንትኩም ውን ኣቐምጡለይ ይቐኒየለይ ቻው